سلام تعني هابلي حد صرت زينات حيزلكم قريبا لخو كساب مودعتا نختكتاتلني يعدم ايتجيتات شوردا ابدو يكونوا مس حدا ناي وصاي ميديا قال محتت غيرلو ولو تحستو خاربه አፈ ጉባኤ ጊዜያዊ ቤት ምክሪ ትግራይ አይቶ መጎስ ሐዊሱ ቀዋም ኮሚቴ አመራርሃ ነው አዲስ አበባ ዝርከብ ኤምባሲ አሜሪካ በመኻድ ዘትዮም አለው አበ ትግራይ መቀለ ዝርከብ ህዝባዊ ወያነ ሓርነት ትግራይ ህወሓት በወገኑ አዲስ አበባ ዝርከቡ ዝተፈላለዩ ሀገራት ኤምባሲ ደብዳቤ ከም ዝላኸ ተገሊጹሎ እዝን ካልኦትን ዜናታት ሒዘልኩም ቀሪበለኹ ክሳብ ወዳታ ምሳይን ክትጸንሑ ይላቦ ዝኸበርኩም ተኸታተልቲ ሰብስክራይብ ላይክ ክትገብሩ እና ተላወኹ ናብ ዝርዝሩ ክቅጽል ካብ ትግራይ ካብ ዝወፅእ ሰሙናት ዘቆፀረ አይተ ጌታቸው ረዳ በፌስቡክ ሚዲያታት አኪቡ ዝሃቦ መግለጺ ኤምባሲታት አኪቡ ዝሃቦ መብርሂ ስዒቡ ኣብ ዱባይ ምስ ሓደ ሚድያ ነዊሕ ቃል ሕመተት ገይረሎ ኣብቲ ቃለ ምሕተት ጉዳይ ውዕል ስምምዕ ፕሪቶሪያ ጊዜያዊ ምሕዳር ትግራይ ህወሓት ብልጽግናን ሻዕብያን ብቐንዱ ትኹረት ገይሩ ሓበሬታ ዝሃበሉ ኩነታት እዩ ዘሎ ከምቲ ጌታቸው ዝብሎ ትግራይ ምኻድ ንህይወቱ ከም ዘስጎ ዝኾነ መራሒ ውዕል ፕሪቶሪያ ንምትግባር ምስ ፌደራል መንግስቲ ሓቢሩ ክሰርሕ ከም ዝግባእ ከምኡውን ኣብ ዝሕዚ እዋን መሪሕነት ዘለዉ ክቕጽሉ ከም ዘይብሎም መናእሰይ ናብ መሪሕነት ክመፁ ከም ዘለዎም ብቐንዱ ካብቲ ዝገለጹ ሓበሬታ ዝተወሰኑ እዮም ኣይተ ጌታቸው ኣብ ዱባይ ኮይኑ ስርሑ ከም ዝሰርሕ ዘሎ ሕዚ እውን ፕሬዚደንት ከም ዝኾነ ድሕሪ ምግላጹ ኣብ ስልጣን ከም ዘይቕጽል እውን ኣመላኺቱሎ በአፈ ጉባኤ ጊዜያዊ ቤት ምክሪ ትግራይ አይቶ መጎስ ታፈረ ዝተመርሐ ጉጅለ ምስ አምባሳደር አሜሪካ ኣብ አዲስ አበባ ዘትዩ ኣብቲ ዘተ ህልው ኩነታት ጊዜያዊ ምምሕዳር ትግራይ ኣፈጻጸማ ውዕል ፕሪቶሪያን ካልኦትን ትኹረት ገይሩ ብሰፊዑ ከም ተዘተዩ ትገሊጹ ዘሎ እቲ ጉጅለ ምስ ሕቡራት አፍሪካ ሕቡራት አውሮፓን ካልኦት ኤምባሲታት ዝተፈላለዩ ሃገራትን ዓለም ለኸ ትካላትን ከም ዝቲ ንምፍላጥ ተኻኢሉሉ እዚ ከምዚ ኢሉ እንከሎ ህዝባዊ ወያነ ሓርነት ትግራይ ድማ ብኻብ መቐለ ንዝተፈላለዩ ኤምባሲታት ኣብ አዲስ አበባ ዝርከቡ ኤምባሲታት ደብዳቤ ከም ዝለኣኸ ተገሊጹ እዩ ህወሓት ዝለኣኸቶ ደብዳቤታት ዋናዊ ጉዳይ ትግራይ ውዕል ፕሪቶሪያ ቅዋም ህዝባዊ ወያነ ሓርነት ትግራይ ከም ዝኾነ ተገሊጹ እዩ ዝኸበርኩምን ዝኸበርክን ተመልከቲ ተኸታተልቲ ዩቲዩብ ሓድሽ ነገር ኣብ ትግራይ ብዘሎ ዘይምርግዓን ውዕል ስምምዕ ፕሪቶሪያ ሙሉእ ብሙሉእ ብዘይምትግባሩ ልዕሊ 1.2 ሚልዮን ተምሃሮ ናብ ቤት ትምህርቲ ከም ዘይተመለሱ ተገሊጹ እዩ ክሳብ ሕዚ 416 ኣብያተ ትምህርቲ ትግራይ ካብ ቁጽጽር ቢሮ ትምህርቲ ትግራይ ወጻእ ከም ዝኾኑ ሓላፊ እቲ ቢሮ ዶክተር ኪሮስ ጉዑሽ ገሊጹሎ ዶክተር ኪሮስ ኣብ ምዕራብ ትግራይ ዝርከባ ሙሉእ ብሙሉእ ከምኡውን ኢሮብ ጉሎመኸዳ ራያ ላማጣ እገላ ጸለምትን ዲማን ዝርከባ ጠላላ 416 ኣብያተ ትምህርቲ ሕዚ እውን ካብ ቁጽጽር ቢሮ ትምህርቲ ትግራይ ወጻእ ከም ዝኾነ ሓቢሩሎ እዝን ካልኦትን ምኽንያታት ድማ ልዕሊ 1.2 ሚልዮን ተምሃሮ ካብ ማዕዲ ትምህርቲ ወጻእ ከም ዝኾኑ ድሕሪ ምግላጽ ኣብ ማዕዲ ትምህርቲ ዝርከቡ 1.3 ሚልዮን ተምሃሮ ትምህርቶም ከየቋርጹ ጻዕሪ እናተገበረ ምዃኑ ሓቢሩ እዩ ኣብ ትግራይ ዝተፈጸመ ጆኖሳይድ ኩናት ትግራይ ሜታ ዝገበሮ ግደ ምግዳድ ኣብ ኬንያ ክኽሰስ ተወሲኑሎ እዚ ብቤት ፍርዲ ዝተወሰደ ስጉምቲ ኣምነስቲ ኢንተርናሽናል ድማ ፍትሒ ክመጽእ መንገዲ ዝኸፍት እዩ ኢሉ ንኢድዎ ኣሎ ሜታ ፌስቡክ ነቲ ኣብ ትግራይ ዝተፈጸመ ጆኖሳይድ ዘጋድድ ምስልታት ዘረበታት ዝጽልአትን ኣመሓላልፍ እዩ ብዝብል ክሲ ተመስሪትዎ እዩ እቲ ብቤት ፍርዲ ኬንያ ዝተወሰደ ስጉምቲ ፍትሒ ክመጽእ መንገዲ ዝኸፍትን ከም ሜታ ዝኣመሰሉ ዓበይቲ ትካላት ቴክኖሎጂ ዘስዕቦም ጥሕሰት ሰብኣዊ መሰል ከይተሓተቱ ዝሓልፈሉ ዘመን ንኸብቅዕ ፍትሒ ክመጽእ መንገዲ ዝኸፍት እዩ ኢሉ ኣምነስቲ ኢንተርናሽናል ንኢድዎ ኣሎ ኣብ መወዳእታ ኣብ ትግራይ ዘሎ ሁሉ ኩነታት ካብ ደገፍቲ ጌታቸው ረዳ ናብ ዶክተር ደብረጽዮን ዝተመለሱ ኣለዉ ህወሓት ሕዚ እውን ኣብ ክልተ ተገሚዓላ ሰራዊት ትግራይ ኣብ ክልተ ተኸፊሉ ኣባላት ሰራዊት ትግራይ ብዕጥቂ ህወሓት ንምዕላው በረኻ ወፅዮም ዝብሉ ሓበሬታትን ተግባራትን ንህዝቢ ትግራይ ፈተውትን የስግን ተረጋጊዖም ከይነብሩን ስርሑ ከይሰርሑን ዝገብር ከም ዝኾነ ዝሓበሩ ርእይቶ ወሃብቲ ህዝቢ ትግራይ ሓድነቱ ኣስጢሙ ጸላእቲ ደገን ውሽጢ ዓድን ክምክት ከም ዝግባእ ሓቢሮም
ሓድሽ ነገር ሚድያ ዘዘራረቦም ርእቶ ወሃብቲ ናብ ሕድሕድ ወፃእ ውግእ ከይነኣቱ ኣብ ከቢድ ሻቆሎት ኣለና ድሕር ምባሎም ዝኸፍአ ደም ምፍሳስ ከይነኣቱ ኣፈላላይና በብእዋኑ ከይሰፍሕን ናብ መዋፅእ ዘይብሉ ፀገም ከይነኣቱ መራሕቲ ብሰላማዊ መንገዲ ዘተ ክገብሩ ኣፈላላይም ካፅቡን ሓቢሮም ክሰርሑ ከም ዝግባእ ተላዊዮም እዮም። ኣብዚ ሕዚ እዋን ዝኾነ ሰዓራይ የለን ዝበሉ እዞም ርእቶ ወሃብቲ ምስቲ ኩነታት ኢትዮጵያን ጂኦፖለቲካ ቀርኒ ኣፍሪካ ኮነ ዓለም መዋፅእ መፃወቲ ካልኦት ከይንኸውን መራሕቲ ብትኩረት ክሰርሑን ውሽጢ ዓቕሚ ንምዕባይ ውሽጣዊ ፀገሞም ነፂሮም ክፈትሑ ይግባእ ኢሎም ኣለዉ። ዝኸበርኩምን ዝኸበርክን ተመልከቲ ዩቲዩብ ሓድሽ ነገር ምሳና ስለ ዝፀናሕኩም ኣዝና ኢና ናመስግን። ይቀኒየና።